ብሞት ዝተዛዘመ ጉዕዞ ስደትን ከርተትን ዮርዳኖስ ብርሃነ። ዮርዳኖስ ብርሃነ ጓል 15 ዓመት እንከላ፣ ዝሓሸ ህይወት ከተናዲ ናብቶም ኣብ ኤውሮጳ ዝነበሩ ስድራኣ ክትጽንበር ብምሕላን እያ ካብ ኤርትራ ሃዲማ ወጺኣ። ነዊሕ ግዜን መሰናኽላትን ሓሊፋ ናብ ዓዲ እንግሊዝ ኣትያ። እንተኾነ ኣብታ ሃገር ነዊሕ ከይገበረት ንሞት ዘቃልዓ መጥቃዕቲ ኣጋጢምዋ። ሓፍቲ ዮርዳኖስ ዝኾነት ቅሳነት ብርሃነ ህይወት ሓፍታ ብኸመይ ብትራጀዲ ከም ተዛዘመ ኣዕሊላትና ኣላ። እዋኑ እታ ኣዝያ ሃይማኖታዊትን ቀልጢፋ ቋንቋ እትመልኽን ዮርዳኖስ ኣብ ዓዲ እንግሊዝ ከተማ በርሚንግሃም ህይወታ ከተደላድል ዝጀመረትሉ ግዜ እዩ ነይሩ። ዮርዳኖስ ምስ ካልኦት ሽዱሽተ ኣሕዋታ እያ ካብ ኤርትራ ወጺኣ። ኩሎም ግን ኣብ ዝተፈላለየ እዋን እዮም ወጺኦም። ቅሳነት ንዮርዳኖስ ሓፍታ ክትገልጻ እንከላ፣ ኣዝያ ስቕ በሃሊት፣ ምቕልልቲ፣ ትሕትትን እያ ነይራ ትብል። ሕጉስቲ፣ ቋንቋ ቀልጢፋ እትመልኽ፣ ናብዚ ምስ መጸት ቀልጢፋ እያ ኤርትራውያን ተላልያ ህይወታ ክትቅይር ህርድግ ትብል ነይራ። ኣብ ከተማ በርሚንግሃም ኣብቲ እትቕመጠሉ ዝነበረት ጎደና ኤተ ስትሪት ተቐቲላ ዝሰምዑ ስድራኣ ንሬሳኣ ከለልዩ ኣብ ዝመጽሉ እዋን፣ ኣብ ገዝኣ ኣባል ቤት ንባብ እታ ከተማ ምዃና ዝሕብር ወረቐትን ፍቓድ መምርሒ መኪናን ከም ዝነበራ ዝሕብር ሰነዳት ክረኽቡ ክኢሎም። ዮርዳኖስ ናብ በርሚንግሃም ምስ መጸት ስራሕ ረኺባ ነይራ እያ። ኣብቲ ትሰርሓሉ ዝነበረት ድኳን ማናጀራ ዝነበረ ሶጊ ኦምራኒ፣ ጽብቕትን ቅንዕትን ምንባራ ብምሕባር፣ ኩሉ ግዜ ሕጉስቲ፣ ፍሽኽታ ዘይፍለያን ንስድራይ ክሕግዝ በሃሊት ምንባራን እዩ ገሊጹ። ንፍዕቲ ሰራሕተኛ እያ ነይራ። ኣብዚ ቦታ ሓጺር ግዜ እኳ እንተገበረት፣ ጥዑም ኣፋን እንግሊዛን ጽሩይ እዩ ነይሩ ይብል ሶጊ ኦምራኒ። ኩሎም ዓማዊልና ሞይታ ምስ ሰምዑ በኽዮም። ኣነ እውን በኽየ። ኣዝዩ ዘሕዝን እዩ ነይሩ። ቅሳነት ንዮርዳኖስ ብ7 ዓመት እያ ተዓብያ። እንተኾነ ልክዕ ከምዛ ማናቱ እየን ዝረዳድኣ ነይረን። ካብ ኤርትራ ካብ ዝወጻትሉ ክሳብ ቅድሚ ምማታ ዝነበራ ክልተ መዓልታት መዓልታዊ ንራኸብ ነይርና ኢና። ኣዚና ኢና ንቀራረብ። መዓልታዊ እየ ደዊለ ወይ ንሳ ደዊላ ነዕልል። ቅድሚ ምማታ ዝነበራ ክልተ መዓልታት ግን ኣጋጣሚ ኣይተደዋወልናን። ቅሳነት ጓል 19 ዓመት እንከላ እያ ኣብ 2014 ካብ ኤርትራ ወጺኣ። ኣብ ኖርወይ ከኣ ትነብር ኣላ። ቅሳነት ናብ ኖርወይ ምስ ኣተወት ተማሂራ፣ ስራሕ ረኺባ፣ ኣብ ዝሓለፈ ቀረባ እዋን ከኣ ቆልዓ ወሊዳ። ጉዕዞ ቅሳነት ካብ ኤርትራ ናብ ኢትዮጵያ፣ ሱዳን፣ ሊብያ፣ ማእከላይ ባሕሪ፣ ዓዲ ጥልያን፣ ጀርመን፣ ሽወደን ሰጊራ ናብዛ ትነብረላ ዘላ ኖርወይ ክትበጽሕ ብሓፈሻ ሓደ ዓመት እዩ ወሲዱላ። እቲ ጉዕዞ ከቢድ እዩ ነይሩ። ብፍላይ ምድረ በዳ ሰሃራ ክትሰግር ከቢድ እዩ ኢልካ ጥራይ ክትሰግሮ ኣይኮነን። ኣዝዩ ኣዝዩ ከቢድ፣ ህይወትካ ኣብ ሓደጋ ኣእቲኻ ትኸዶ ከቢድ ጉዕዞ እዩ ትብል ቅሳነት። ኣብ መጋቢት 2017 ከኣ ጓል 15 ዓመት ዮርዳኖስ ነቲ ቅሳነት ሓፍታ ዝሰገረቶ ጉዕዞ ምድረ በዳ ጀሚራቶ። ጉዕዞኣ ልክዕ ከም ናይ ቅሳነት ኣዝዩ ጽንኩርን ነዊሕን እዩ ነይሩ። ኣብ ሊብያ ሸውዓተ ኣዋርሕ እያ ገይራ። ነዚ ኩሉ ምስጋራ ግን ተኣምር ከም ዝኾነ እያ ቅሳነት ትገልጽ። ኣብ ሊብያ እተሕልፎ ህይወት ኣዝዩ ከቢድ እዩ። ዮርዳኖስ ሓፍተይ እውን ኣብ ሊብያ ዝነበረተን ሸውዓተ ኣዋርሕ ብሕማቕ እያ ኣሕሊፋተን። ዮርዳኖስን ኣማኢት መጓዕዝታን ድሕነት ኣብ ዘይብሉ ቦታ ኣብ ሓደ መኻዚኖ ተዓጽዮም፣ ብዘይ እኹል መግቢ፣ ብዘይ ሕክምና፣ ዓይኒ ምድሪ ኣብ ዘይብሉ ቦታን እዮም ነይሮም። ኣብቲ ቦታ ማህረምትን ዓመጻትን ንቡር ተርእዮ እዩ። እንተኾነ ዮርዳኖስ ኣብ ሊብያ ኣብ ዝነበረትሉ ኣዝያ ሓሚማን ደኺማን ስለ ዝነበረት፣ ሕማቕ ነገራት ከም ዘየጋጠማ ቅሳነት ትገልጽ። ዮርዳኖስ ንማእከላይ ባሕሪ ሰጊራ ናብ ዓዲ ጥልያን ኣብ ዝኣተወትሉ ኣዝያ ስለ ዝሓመመት፣ ብቃሬዛ ተጼራ እያ ናብ ሕክምና ተወሲዳ። እታ ዝጓዓዙላ ዝነበረት ንእሽቶ ጃልባ ኣብ ማእከላይ ባሕሪ ምስ ተበላሸወት፣ ክሳብ ሰራሕተኛታት ህይወት ኣድሕን መጺኦም ዝረድእዎም ብዙሓት እዮም ተዳኺሞም ጸኒሖም። ዮርዳኖስ ሓንቲ ካብኦም ነይራ። እቲ ቀንዲ ሕማም ዋሕዲ መኣዛዊ መግቢ እዩ። ብዘይክኡ ብርቱዕ ረስኒ ዘስዓበላ ሕማም ቆርበት እውን ኣማዕቢላ ነይራ። ልባ እውን ጽቡቕ ትወቅዕ ኣይነበረትን። ናብ ዓዲ ጥልያን ኣብ ዝበጽሐትሉ ኣዝያ እያ ተዳኺማ ነይራ። ናብ ዓዲ ጥልያን ምስ ኣተወት ቀልጢፍና ደሃይ ኣይረኸብናን። ድሕሪ ክልተ ሳምንታት ኢና ኣብ ሆስፒታል ምህላዋ ክንፈልጥ ክኢልና። ኣብቲ ሆስፒታል ጥዕናኣ ተመሓይሹ ናብ ጽቡቕ ደረጃ ኣብ ዝበጽሐትሉ ከኣ ካልእ ጸገማት ክቀላቐለና ጀሚሩ። ዮርዳኖስ ጉዕዞ ስደታ ብምቕጻል ናብ ኖርወይ ክትበጽሕ ከኣለት። ዮርዳኖስ ጉዕዞ ስደታ ብምቕጻል ናብ ኖርወይ ክትበጽሕ ከኣለት። ናብታ ዓባይ ሓፍታ ቅሳነት ትነብረላ ሃገር። ካብቲ ዝነበረቶ መዓስከር ስደተኛታት እናኸደት ከኣ ምስ ቅሳነት ሓፍታ ኣፍ ንኣፍ ተወሃሂበን ዘዕልላሉ ዕድል ረኺበን። እንተኾነ ጉዕዞ ሕቶ ዕቑባ ኣብ ዝጻረየሉ ዝነበረ እዋን ዮርዳኖስ ኣብ ዓዲ ጥልያን ኣሰር ኣጻብዕቲ ዓሻራ ገይራ ብምንባራ ተፈልጠ። ብመሰረት ኣብ ኤውሮጳ ዘሎ ሕጊ፣ ዝኾነ ስደተኛ ኣብታ መጀመርታ ዝረገጻ ኤውሮጳዊት ሃገር ዕቑባ ክሓትት እዩ ዝግደድ። በዚ መሰረት ሰብ መዚ ኖርወይ ዮርዳኖስ ናብ ዓዲ ጥልያን ክትምለስ ወሲኖም። ቅሳነትን ዮርዳኖስን በቲ ውሳኔ ኣዝየን ሰንበዳ። ኣብዚ እንከላ ኣዝያ ሕጉስቲ ነይራ። ኣብዚ ድሕነቱ ዝተሓለወን ሰብኣዊ መሰልካ ዝኽበረሉን ሃገር እዩ ትብል ቅሳነት። ኣብዚ 2 ዓመት እያ ገይራ። ኣብ ቋንቋን ትምህርትን ኣዝያ ትግደስ ስለ ዝነበረት ግን ኣነ እውን ክንደኣ ክዛረብ ኣይክእልን እየ። ናብ ዓዲ ጥልያን ክመልሱኒ እዮም ዝብል ፈጺሙ ሓሳብ ኣይነበራን። ናብ ዓዲ ጥልያን ክትምለስ እየ ከም ዝተባህለት ግን ኣዝያ ሰንቢዳ። ኣነ እውን ሰንቢደ እየ። ናብ ዓዲ ጥልያን ተመለሲ ኣብ ዝተባህለትሉ ጓል 16 ዓመት እያ ነይራ። ኣነ ዓባይ ሓፍታ እየ፣ ባዕለይ ክኣልያ ምኽኣልኩ። ከምኡ ኢለ እውን ሓቢረ እየ። ሰማዒ ግን ኣይረኸብናን። እቲ ዝወሰድዎ ስጉምቲ ኣዝዩ ግጉይ ነይሩ። ጓል 16 ዓመት ኮይና ካብ ስድራኣ ክትፍለ ጌጋ እዩ። ዮርዳኖስ ናብ ዓዲ ጥልያን ክትምለስ ውሳነ ምስ ተዋህባ ካብ ቅሳነት ሓፍታ ተፈልያ ኣብ ውሽጢ ሓደ ሰሙን ናብ ዓዲ ጥልያን ተመሊሳ። እንተኾነ ውሑድ ዕድል ደኣ ይሃልዎ እምበር ይግባይ ክብለላ ወሲነ። ዮርዳኖስ ኣብ ዓዲ ጥልያን ውሑድ መዓልታት ድሕሪ ምጽናሕ ሕጂ እውን ከቢድ ጥሜት ዘለዎ ጉዕዞ ሰጊራ ናብ ቤልጅም ብምእታው ንUNHCR ረኺባቶም። ንሶም ከኣ ዕድሚኣ ሪኦም ናብ ኖርወይ ክትምለሰሉ ትኽእል ዕድል ከናድዩ ጉዳያ ሒዙ ናብ ኖርወይ ክትምለስ ተወሲኑላ። ናብ ኖርወይ ብምምላስ ከኣ ምስ ኣብ ኖርወይ ዝነብር ሓዋን ኣብ መዓስከር ክትነብር ጀሚራ። ድሕሪ 3 ኣዋርሕ በቶም ኣለይቲ መዓስከር ናብ ኖርወይ ከም ዝተመልሰት ዝሕብር ደብዳቤ ተዋሂብዋ ናብ ፖሊስ ክተብጽሖ ተነጊራ። ከምቲ ዝተባህለቶ እውን ጌራ። ድሕሪ 3 ኣዋርሕ በቶም ኣለይቲ መዓስከር ናብ ኖርወይ ከም ዝተመልሰት ዝሕብር ደብዳቤ ተዋሂብዋ ናብ ፖሊስ ክተብጽሖ ተነገራ። ከምቲ ዝተባህለቶ እውን ጌራ ትብል ቅሳነት። ፖሊስ ግን ንደብዳቤ ተቐቢሎም ን2 ወርሒ ኣሲሮማ። ኣብ ኖርወይ ክትነብር ከም ዘይትኽእል ብምሕባር ዳግማይ ናብ ዓዲ ጥልያን መሊሶማ። ገና ጓል 18 ዓመት ዘይመልአት ቆልዓ ክሳብ ክንድዚ ክትከላበት ኣእምሮኣ እውን ዝጻወሮ ኣይነበረን። ኣብ ኖርወይ ጠበቓኣ ዝነበረ ኣንድሬ ማከልጀርድ ውዕል ዱብሊን ሃገራት ኤውሮጳ ኣብ ኣተሓሕዛ ሓተቲ ዕቑባ ዝኸተምኦ ውዕል ኮይኑ፣ እንተኾነ መንግስቲ ኖርወይ ዮርዳኖስ ትሕቲ ዕድመ ብምዃና ክኣልይዋ ዝኽእሉ ዓበይቲ ኣሕዋታ ከኣ ኣብ ኖርወይ ብምንባሮም ኣብ ኖርወይ ክትነብር ክፈቕዱላ ተኽእሎ ከም ዝነበሮም ይገልጽ። ሕማቕ ኣጋጣሚ ኮይኑ ግን ነዚ ምርኩስ ብምግባር ዘቕረብናዮ ጥርዓን ሚዛን ክወሃቦ ኣይከኣለን። እቲ ሓፈሻዊ ሕጊ ከም ዝትግበር ብምግባር ናብታ መጀመርታ ኣሰር ኣጻብዕቲ ዘንበረትላ ኢጣልያ ክትምለስ ውሳነ ኣመሓላለፉ ይብል። ዮርዳኖስ ሕጂ እውን ካብ ዓዲ ጥልያን ደጊማ ናብ ቤልጅም ብምኻድ ኣዝዩ ከቢድ ህይወት ብምሕላፍ ኣብታ ሃገር ብዝነብሩ ገበርቲ ሰናይ ሓገዝ እናተገብረላ ን7 ኣዋርሕ ጸንሐት። ሓደ መዓልቲ ግን ብዓባይ መኪና ጽዕነት ብሕቡእ ናብ ዓዲ እንግሊዝ ኣትያ። እቶም ኣብ ቤልጅም ዝሕግዝዋ ዝነበሩ ትካል ግብረ ሰናይ እውን ኣይተጋደፍዋን። ደሃያ ይገብሩ ነይሮም። ኣዝዮም ጥዑማት እዮም። ምስ ዮርዳኖስ ጽቡቕ ርክብ እዩ ነይርዎም። ናብ ዓዲ እንግሊዝ ብሰላም ምእታዋ ኣዝዮም ተሓጒሶም፣ ክልተ ሰለስተ ግዜ ኸኣ ብኣካል በጺሖማ ትብል ቅሳነት። ኣብ ዓዲ እንግሊዝ 1 ዓመት ምስ ገበረት ዮርዳኖስ ኣብ ዓዲ እንግሊዝ ከም ስደተኛ ኮይና ክትነብር ዘኽእላ ወረቐት ተዋሂብዋ። እዚ ክኸውን እንከሎ ዮርዳኖስ ጓል 18 ዓመት ኮይና እያ ነይራ። ሃንደበት ግን ስድራኣ ዮርዳኖስ ከም ዝሞተት ዝነግር መርድእ ኣብ ማሕበራዊ ሚድያ ተለጢፉ ሪኦም። እንታይ እዩ ኣጋጢሙ ኣይፈለጥኩን። ሓፍተይ ኣብ ኢንስታግራም ገለ ምስ ረኣየት እያ ደዊላትለይ። እንታይ እየ ዝርኢ ዘለኹ? ንዮርዳኖስ ደዊልክላ ነይርክ ዶ? ኢላ ደዊላትለይ። ኣብ ዝሓለፈ ክልተ መዓልታት ኣይደወልኩላን። ኢ እንታይ ዶ ኣጋጢምና እዩ? ኢለ መሊሰላ ትብል ቅሳነት። ቅሳነትን በዓል ቤታን ንቅሳነትን ናብ ዓዲ እንግሊዝ ዝርከቡ ኣዕሩኽ ዮርዳኖስ ብምድዋል ከጻርዩ ኣብ ዝፈተኑሉ ዮርዳኖስ ብሓደጋ ከም ዝሞተት ዝሕብር መሪር መርድእ በጺሕዎም። ሬሳኣ ንኸላልዩ ናብ ዓዲ እንግሊዝ ተጓዒዞም። ኣብ ዓብዪ ስንባደ እንከለና ኣነን ክልተ ኣሕዋተይን ሬሳ ሓፍትና ንኽነላሊ ብቕልጡፍ ናብ ዓዲ እንግሊዝ ጌሽና። ናብ ዓዲ እንግሊዝ ምስ ኣተና ኣብኡ ብዙሓት ኤርትራውያን እኹል ምትሕብባር ገይሮምልና። ነዕርፈሉ ገዛ ኣዳልዮምልና ጸኒሖም። ንዮርዳኖስ ብኻራ ዝቐተላ ሓለፎም ወልደ ዮሃንስ ዝተባህለ ኣብ ሼፊልድ ዝነብር መንእሰይ እዩ። ብቕትለት ሰብ ተኸሲሱ ኸኣ ገበነኛ ኮይኑ ስለ ዝተረኽበ ን21 ዓመት ክእሰር ፍርዲ ተዋሂብዎ ኣሎ። ስድራ ዮርዳኖስ ግን 21 ዓመት ጥራይ ክእሰር እኹል ከም ዘይኮነ እዮም ዝገልጹ። ንዮርዳኖስ ዓቢ ሓዋ ገዛኢ ብርሃነ፣ ኣነ በቲ ፍርዲ ሕጉስ ኣይኮንኩን። ዮርዳኖስ ሓፍተይ ኣዝያ ንፍዕቲ ሰብ እያ ነይራ። ገና ኣብ ንኡስ ዕድሚኣ ኸኣ ብዘሰቅቕ ኣገባብ ቀቲልዋ። 21 ዓመት ጥራይ ክእሰር እኹል ኣይኮነን ይብል። ገዛኢ ንዮርዳኖስ ቅድሚ ሰለስተ መዓልታት ቅትለታ ረኺብዋ ነይሩ። ትምህርቲ ምዝዋር መኪና ከም ዝተምሃረትን ናይ መጻኢ መደባታን ኣዕሊላቶ ነይራ። ትምህርቲ ክትጅምር እያ ወጢና ነይራ። እንተኾነ ዶክተር እንተዘይኮይኑ ግን ነርስ ክትከውን፣ ኩነታት መንግስትና ሪኣ ናብ ኤርትራ ናይ ምምላስ፣ ንስድራ ናይ ምሕጋዝን መደባት እዩ ነይርዋ። ዮርዳኖስ ብዕድመ ንእሽተይ እያ፣ ግን ዘይከም ዕድሚኣ ዓቢ ሓሳብ እዩ ነይርዋ ይብል ገዛኢ።